سناي غيرو الليلة عام سناي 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 سلام سلام أملاكم معكم عالم تركوا ناتي بيت سو كم يتخونوا تحندهم أنا سلامي እግዚአብሔር አምላክ ይመስገን حمد سلام زله هو سلام كتكونوا ناي كل جزء تمنيت أيو مباركة لما أنتوني بحدش فيديو مزيلهم عدش تلخونكم ناي channelي سبسكرايب لايك شير نقولكم بيت سو كتكونوا يمحز أناكم بيت سو زخونكم دما لايك شير أنا ريتكم أي فليني كورات حواتي مباركة نايلو ما أنت فيديو يوون بحددس بالفيديو يمز يعني أخو مالتيو مونتايز بمخاني حنت حفتي دسيلوها تحوكيسا مالتيو للأخذ اللي سوطتا يحيزة مزيان هو بزقات أم دمو قرت حفتي بدعمية لمسكنكي مركبي እግዚአብሔር አምላክም ቱ አኽቢርኪ ሐሙዚኪርኪ ላይ ደስ ከተብሊ ልጻርኩዮ እግዚአብሔር አምላክ ሓጎስ ይፍጠረልኪ ኣብ ህይወትኪ ዝሓፍተይ ብጣዕሚ ደስ ይልኒ ማርያምን ሓጎሲ ወሰኔውሊ በቃ ደስ ይልንሞ መብርሃን ብዘለኽዮ ተሐለኺ ብለኪ ዛምቢቶ ወይ ንስኸውን ሞኔታይዝ ኮይንኪ ክሪአኪ ኣብ ዝቐረባ ግዜ ተስፋ ይገብር ኣኽብራት ኣሕዋተይ ቤተሰበይ እውን እስኪ ብስሞይ ማለትዩ ኣነኳ ዳርጋ ብታሕጓስ ምንጋራዊ ንእኛ ጋጋይሉ ለኹና ብስመይ ከተመስግኑለይ ለዝሓፍተይ ብትሕትና ይሓተኩም ማለትዩ ኣነ ግን በቃ ደስ ይልኒ ብጣዕሚ ደስ ይልኒ ማለትዩ መርከበይ ብጣዕሚ የልፈተኪ ሓፍቲ ዓለይ ማርያምን በቃ ምንጋራዊ ማለትዩ እና ላፍት ቪዲዮ ከብሎኩም በድጋሚ ደግሞ ሰብስክራይብ ላይ ጎርኩም ናተይ ሰብስክራይብ ክትገብሩ ብትሕትና ይሓተኩም ክብራት ኣሕዋተይ ናይ መርከብ ሓፍትናውን ሓድገልኩም ያ ኮሜንት ሰብስክራይብ ክትገብሩዋ ክተባራታትዑዋ ይሓተኩም ክብራት ኣሕዋተይ ማለትዩ ላ ኣኸብለኩም سلام سلام أملا كرنات عالم تركو تخاتاتلتي نجستي يوتيوب كمين يقوم تحندهم أنا أملاخ مسكين تحاني كنت يعني سلام زلخو سلام نخطفون لنا كل جزء تمنيت يوم حزبون بحدش فيديو بزحكس نجارينا مسئنا كنزلنا حفت بعلي انك عدا سلكي زناتي وانتي سكينكي تقبلكي كونغرا كلكي دل زناتي እና ከዚህ ብልዓለውን ኣብ ጽቡቕ ደረጃ ክትበጽሒ በዓል ትምልእ ተስፋየ እንኳ ደማ ፍረጻማ ኸረኸብኪ ሓደ ሰብ ጽዒሩ ደኺሙ ፍረጻሙ ክረክብ ተሎ ብጣዕሚ ደስ ዝብለካና ብሓጎስ ናይ ሰብ ዝሕግሰኩም እውን ቃዕደ ሰለኩም ክለኩም ይደሊ ብጣዕሚ ደስ ይብለኒ ተሓጊሰ እየ ሓፍቲ በዓለይ ካብዚ ብልዓለውን ንዓና መሃሪ እዩ ዘናግዒ ትብልዮም ቪዲዮታት ሒዝክልና ከም ትመጽኢ በዓል ትምልእ ተስፋየ ሓደሽቲ ዘበልኩም ሰብስክራይብ ናገበርኩም ዝነበርኩም እውን ሸር ላይክ ኮሜንት ናገበርኩም ምትዋዕኹም ኣይፈለያ ክብለኩም ይደሊ ክብረት ሓተይ ሕዚ ሞንታይዝ ምዃና ናይ ሓጎሰይ መግለጺት ሓንቲ ሕፅር ለበለት መዝሙር ከብዘኩም እየ ናብታ መዝሙር ከብለኩም ብዳግማይ እንኳዕ ደስ በለኪ ሓፍቲ በዓለይ ኮንግራ ካብዚ ብላዕለይ ጽቡቕ ደረጃ ንክትበጽሒ ናይ ኩሉ ግዜ ትምኒተይ እየ ዘናተይ ናፍታ መዝሙር ከብለኩም ዘረባ ብለይ ምብዛሕ ስምኪ ፀዊዐ መዓዝ ሓፊረ ትብል መዝሙር ክዝምር ሓቢርና ንዘምር ስምኪ ፀዊዐ መዓዝ ሓፊረ ማርያም ኢለ ኣበይ ወዲቐ ስምኪ እሞ ስንቂ ኮይነኒ እንሆ ምስግናይ ተቐበልኒ ጽላኢ መጺኡ ኸቃወመኒ ንብዙሕ ዘመን ከሸግረኒ ሰይጣን ማሪኹ ከሳኸየኒ ወላዲት ኣምላኽ ኣዶላትኒ ናይ ልውሃት ኣዶ ናይ ፍቕሪ ራያ
ናይድኹም ዝራይ ድንግል ንሳያ ሓጢ ኻይላ ኣይትንዕቐንን ንኣኣ ሒዘስ ገለይከውንን ስምኪ ፀዊዐ መዓዝ ሓፊረ ማርያም ኢለ ኣበይ ወዲቐ ስምኪ እዩሞ ስቂ ኮይንኒ እንሆ ምስገናይ ተቐበልኒ መርሓ ምስ ኮነ ሰብ ምስ መለአ ዝቕረብ ሽሻይ ምስ ተወደ እንታይ ክቕርብ ኢለ ክሽከር ንዓኺ ሒዘ ግን ኣይሓፈርኩን ጐይታ ሰሚዑ ንልማነኺ ባህንታ ወሎ ብርራየኺ ነቱ ጽሩይ ማይ ብተኣምራት ወይኒ ገበሮ ብካል ስምኪ ፀዊዐ መዓዝ ሓፊረ ማርያም ኢለ ኣበይ ወዲቐ ስምኪ እዩሞ ስቂ ኮይንኒ እንሆ ምስገናይ ተቐበልኒ በዓልቲ ግርማ ድንግል ኣደ ጐይታ ምኽንያት መድሕን ናይ ኣዳም ተስፋ ስምኪ ክጽውዕ ሓጊዝ ሓዘነይ መሳይሊ ገቢ እምባ ጽዮን ጸገይ ምንታን ከይጠፍእ ዝኽታም ከይከውን እግዚኣብሔር ሱቕ ኣይበለንን ኣምላኺ መስገን ዕድል ኣለኒ ወላዲት ኣምላኽ ዕዱላትኒ ስምኪ ፀዊዐ መዓዝ ሓፊረ ማርያም ኢለ ኣበይ ወዲቐ ስምኪ እዩሞ ስቂ ኮይንኒ እንሆ ምስገናይ ተቐበልኒ መርሓ ምስ ኮነ ሰብ ምስ መለአ ዝቕረብ ሽሻይ ምስ ተወደ እንታይ ክቕርብ ኢለ ክሽከር ንዓኺ ሒዘ ግን ኣይሓፈርኩን ጐይታ ሰሚዑ ንልማነኺ ባህንዳ ወሎ ብርራየኺ ነቱ ጽሩይ ማይ ብተኣምራት ወይኒ ገበሮ ብካልነት ስምኪ ፀዊዐ መዓዝ ሓፊረ ማርያም ኢለ ኣበይ ወዲቐ ስምኪ እዩሞ ስቂ ኮይንኒ እንሆ ምስገናይ ተቐበልኒ እንሆ ምስገናይ ተቐበልኒ አሜን አሜን። ስለመዝሙሩ ናይ እግዚአብሔር አምላክና ስሙ በዓል ወይ ስሙ ዝኸበረን ዝተመስገነን ይኹን አሜን። ብዳግማይ እንኳዕ ደስ በለኪ ሓፍቲ ባዕለይ ካብዚ ብላዕሊ እውን ጽቡቕ ደረጃ በፂሕ ክለኪ ማሕልቲ ምሉእ ተስፋ እዩ እሞ ሓደሽቲ ንዘበልኩም ሰብስክራይብ ሓደሽትን ዘለኹም ዝነበራት ዝነበርኩም እውን ላይክ ሸር እናገበርኩም ምትዋዕኹም ኣይፈለያ ብኻሊእ ሓድሽ ቪድዮ ክሽካዕ ንመጽኩም ሰናይ ቅንያት እናበልኩ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።